The drums of a historic war are beating across Northeast Africa, louder and more dangerous than they have in over a century. For years, the Cold War between Cairo and Addis Ababa played out through diplomatic shadowboxing and angry statements over the waters of the Nile. كم تريبهم زلهم ኤርትራ ግደፍ ወድሃን ግብፅን ኢትዮጵያን ዳርጋ ኣብርቱዕ ዝኾነ ፖለቲካዊ ነውፅዮም ዘለዉ እዚ ከም ንቡር ጌርካ ክትወስዶ ትኽእል ኢኻ ንነዊሕ እዋን ክንሪዮን ክንሰምዖን ፀናሕና ስለ ዝኾነ እቲ ጉዳይ ይቕፅል ኣላ መንጎ ክልቲኦም ዘሎ ኩነታት ናበይ ገፁ ክኸይድ እዩ ዳርጋ ዓለም ምሉእ ንዖም እያ ትጥምት ዘላ ኣብዚ እዋን እዚ ነቲ ሸው ድማ ንሕና ናይ ሆሊውድ ፊልም ስለ ንርኢ ዘለና ብማዕዶ ኮይንና ደም ከይነጥረካ እናጠመትካ ኣጆኻ ግብፂ ወይ ለኹም ኢትዮጵያ እናበልና ኢና ንዕዘብ ዘለና ማለት ሲ ነቲ ኩዕሶ ቲፌዞስ ኢና ከምዚ ናይ ወላ ሓደ ደጋፊ ደይኮና ይኮና ንሕና ቲፌዞ ናይ ግብፂ ኢና ኣብዚ ጉዳይ እዚ ምክንያቱ ዘበኑ እዋን ዋንጫ ዓለም ስለ ዘሎ ንዓና ዘገድሰና ምዘዋፃና ኢና ክንስለፍ ዘለና ኣሎ እንዲ ገለገሊዩ ህበይ እናበሎ ነቲ ህበይ ዝብሎ ኣነ ናቱ ደጋፊ እየ ዝብል ሰብ ኣሎ ኣነ ከማም ኣይኮንኩም ስለዚ እቶም ከምኡ ንዝፀርፍኹም ትድግፉ ምሕረት ይውርደልኩም ጥራይ ዝብለኩም ንዝዘምትኹም ንኸጥፍኹም ዝደልዩ ንዝንዕቁኹም ጡፍ ንዝብልልኩም ትድግፉ እንድሕር ኮይንኩም ምሕረት ይውርደልኩም ኣይዶነ ብኸመይ ከም ትድግፉ ትደገፍ ማለት ትርጉም ናቱ እኮ ንዘኽብረካ ኢኻ ትድግፍ መስለኒ ኦር ቶክሲክ ሪሌሽንሽፕ ተኮይኑ ድማ ንዘጋፍዓካ ትድግፍ ማለት እዩ ወይ ንዝንዕቀካ ንዝፀርፈካ ንዘዋርደካ ትድግፍ ተኮይንካ እቲ ዝፀርፈካን ዘዋርደካን ኣይኮነን ዝብድል ዘሎ እስኻ ኢኻ ንነፍስኻ ትብድል ዘለኻየ ዝብል ኣነ ድሓን ናይ ኩዕሶ ንግደፎ ኣብዚ ጉዳይ እዚ ፊት ንፊት ተራኺቦም ኣለው ንዓና ግን ኣብቲ ጉዳይ ናቶም ክእትውና ስለ ዝደልዩ ዘለው ንሕና ደስ ዝብለና ጉዳይ ኣይኮነን በት ዊ ኣር ዴር ፈቲና ከይፈተና ማለት እዩ በዓላቶም ስለ ዝእትውና ዘለው የተነሳ ውጤቱ ግልጽ ነው ውጤቱ ከዛ በኋላ የያይሰራል አሁን አለመጀመር ማለት ነው አባይም ጸባይ ገዝቷል የኛም ሽፍቶች ጸባይ ይገዛሉ አሁን እንትና ያግዘኛል የሚባል ነገር ሰው ፊት ዩክሬን እያየ ፓለስቲንን እያየ ስማገዝ ያወራል ማንም አይሞትልህ ሞራል ሰጣን እያገዘልህ መጨረሻ ሞታለሁ ኢትዮጵያን የተረዱ የሚመስላቸው አንዳንዶች ግን የኢትዮጵያን የፖለቲካ ሂደት በወጉ አላወቁትም ሊያውቁትም አልቻሉትም። ኢትዮጵያ ይህች ስም ብቻዋን ታሪክ የምታወራ ይህች ስም ብቻዋን የዓለምን ሀያላን ያንቀጠ ኣነ ዝገርመኒ ኢትዮጵያ ከምዚ ፈኸራ እታ ፈኸራ ናበይ ከም ትኸይድ ክትሪእዋ ኢኹም ቅድሚ 24 ሰዓት ኣብ ሃገራዊ ቴሌቭዥን ኣውሪዶሞ ዘለው እዮም ንፀላእቶም ንከርእዩ ዘይኮነስ ንነብሶም ከዳዓሱ ዝጥቀምሉ ዘለው እዩ ሕጂ እቲ ዕላማ ንህወሓት ንምፍርራሕ ግን ኣብ ሃገራዊ ቴሌቭዥን እየ ዝብለኩም ዘሎ ፅምዶ ትሪእዎ ኣለኹም ዲስ ኢዝ ኤቭሪ ሲንግል ዴይ ዝገብርዎ ዘለው እዩ እቲ ቀደም ኣነ በዛ ነብሰይ ክመካሓይደለን እየ ቅድሚ 2 ዓመት ከምዚ ዓይነት ወታደራዊ ከርእዩ ከለው ፍሪ ይስማዓኒ ነይሩ ምክንያቱ ኣነ ኣብ ኤርትራ ኣለኹን መንእሰይ ኤርትራ ድማ ሓደጋ ክወርዶ ይደልን እየ ነይረ ኣብ 2026 ነዚ ክንርኢ ከለና ማእስዮም ክማረኹ ጥራይ ኢኻ ትብል we have seen them time and again ኣይኮነን ንፋኖ ናይ ጋምቤላ ቅድሚ ትማሊ ዝቆመ ዕጡቅ ጉጅለ ከማን ክማርኾ ዝውዕል ዘሎ ሰራዊት ዘሎ ሶ ክዕንው ይኽእሉ ዶ ክቐትሉ ይኽእሉ ዶ ሽግር ክፈጥሩ ይኽእሉ ዶ እወ ውግእ ስለ ዝኾነ ዝዕወትሉ ኩናት ግን የብሎምን ሓደ ፈኸራ ትሰምዕዎ ፀኒሕኩም ኢኹም ሰብ ንፋለስጢንን ንዩክሬንን እናረኣየ ከመይ ገይሩ ናብ ኩናት ዝኸይድ ኢሉ ኩናት ዝደለየ የለን እዞም ትሪኦም ዘለኻ ሰባት ብረት ተሸኪሞም ኣይኮኑ ትሪኦም ዘለኻ ፊሮን ወረቐትን ሒዞም እዮም ኣብ ዋዕላ ኮፍ ኢሎም ዝዘራርቡ ዘለው ሃየ ንዘራረብ ሽግራትና ንፍታሕ ነቲ ህዝቢ ኣብ ዘይወፅእ ፀገም ኣይንእትዎ ቀፃሊ እናተባልዓና ኣይንበር ይብሉ ኣለው እዚ ንዓኻ ፀገም ኮይኑ ስማዓካ እንተሎ ሄይ the problem is in you ኣባና ኣይኮነን ዘሎ እዞም ሰባት እዚኣቶም ሰላም ዝደልዮም ኩላቶም ብረት ዕጡቕ ጉጅለ ብረት መሪሑ ዝኸይድ የለን ኣብዚ ተሪኻዮም ኩላቶም ፖለቲካውያን መራሕቲ እዮም ንብልፅግና ብኣካይዳ ናቱ ዘይፈትዎ ዘለው እዮም ባይ ዘ ወይ ለንቀነ ክሕጎሱ እንዲኦም ቀኒዮም ኤርትራ ብሰብኣዊ መሰላት ተኸሲሳ ከምዚ ኮይና ገለ ኢሎምሲ መራ እንዲኦም ክኸየፉ ቀኒዮም ወል ዝገደደኻ ኣጋጢሞም ኣለንኦም አገዛዙ ሹማምንት ለፍርድ እንዲቀርቡ በአውሮፓ ፓርላማው መድረክ ላይ ጥያቄ ቀረበም። በአርሲ የተፈጸመው ጭፍጨፋ፣ በሀገሪቱ ያለው ጅምላ ግድያ፣ እስራት እንደዚሁም በመንግስት የደረሱ የታቀዱ የድሮን ጥቃቶችና ውድመትም ተነስቷል። የፓርላማው አባላት እንዴት አንድ መንግስት በሀገሪቱ ዜጋ ላይ እንዲህ ያሉ ሁሉ ጥቃቶችን ያቀነባበራል የሚል ጥያቄም አሰምቷል። Why the government forces are attacking Ethiopians, their own people? እንዲህ ያለው ጥያቄ yes
So ፓርላማ ናይ ኤውሮጳ ኣብ ስትራስቡርግ ትበሃል ከተማ ናይ ፈረንሳ ዶብ ናይ ጀርመን ትርከብ እያ ካባና ሰዓት ያገለያ ዘላ ፅቡቅ ከተማ ኬትኩም ረይዋ ባይቶ ናይ ኤውሮጳዊ ዘሎ እዚ እቲ ብራስልስ እቲ ኤግዜኪቲቭ ብራንች ናይቲ ዩሮፒያን ዩኒየን ያው ዘሎ እቲ ፓርላመንት ናቶም ባይቶ ናይቲ ዩሮፒያን ዩኒየን ኣብ ስትራስቡርግ እዩ ዘሎ ከም ትሪእዎ ዘለኹም እዚ ሓደ ኣገዳሲ ምሕፅንታ ብቅርተት ናይ ፍላይ ናይ ኦርቶዶክሳውያን ቤተክርስትያን ሓደ ኣገዳሲ ስምዕታ ኣብኡ ተገይሩ ፕሊ ልመና ማለት እዩ ምሕፅኖት ሰብ ይቕተል ኣሎ ሃገር ኣብ ሽግር ወዲቓ ኣላ ህዝቢ ይጠፋ ኣሎ ብድሮናት ብዕጡቃት ዓይነታት ብካልእ ሰብ ክነብር ኣይከኣለን ፕሊዝ ተባሂሎም ኣለዉ ታሕቶስ ትገርመካ ማሲ ከመይ ገይሩ መንግስቲ ንህዝቡ ብድሮና ዝቐትል how come well it's very strange you know ኣብ ሱዳን ብድሮና ሰብ ይቃተል ኣሎ እንተወሓደ ኣብ ሱዳን ግቡእ ኣይኮነን ፅቡቅ ኣይኮነን ግን ክልተ ሓይልታት እዮም ዝዋግኡ ዘለዉ መንግስቲ ሰራዊት ሃገር አንጻር ሽፍታ እንተወሓደ ውግእ እዚ ኣብ ኢትዮጵያ ዘሎ ግን መንግስቲ ድሮናት ኣልዒሉ ኣብ ዓድኑ ዘለዉ ንፍትሒ ዝቃለሱ ዘለዉ 100 ደቂ ሃገር ዝኾኑ ናይ ደገ ዕጡቕ ዘይብሎም ናይ ደገ መራሒ ዘይብሎም ናይ ደገ ሎጂስቲክስ እውን ከም ዘለዎም ፕሩቭ ኣይገበረን ብጀካ እቲ ድራማታት ዝስቕ ገብረ ዝደሊ ግብፂ ከም ትሕግዝ ኤርትራ ከም ትሕግዝ ሱዳን ከም ትሕግዝ ወላ እውን መን ከም ዝሕግዝ ክሳብ ሕጂ ቅንጣብ ጭብጢ ንሕብረት ኣፍሪቃ ኣብቲ ኮራርምቱ ከፍ ኢሉ ዘሎ ይኹን ንካልእ ዓለም ኣየበርከተን ስለዚ የለ ካበይ ኣምፅኦም ዳዚ ኩሉ ዓመት ይዋግኡ ኣለዎ ርክ ለጋስ ዝኾነ ሰራዊት ኢትዮጵያ ደ የለን ቃልሲ ክትጀምር ተደሊኻ እኮ ኣብ ኢትዮጵያ ዋላ ኣብ ጫት ቃልሲ ክትገብር ተደሊኻ እንተኸይልካ ኣብ ኢትዮጵያ ክትጅምር ይሕሸካ ምክንያቱ ካብዚ ፈዛው ዝኾነ ሰራዊት ናቱ መንጢልካ ብረትካ ሒዝካ ካልካ ክትከይድ ትኽእል ኢኻ ፋኖት ማለት እኮ ሓንቲ ካዝናን ሓንቲ ካላሽንን ኣብ ጋንታ እዩ ነይርዎ ጋንን ኢለ ሶሪ ማለት ካብ ታሕቲ ዝተበገሰ ማለት እዩ ሎሚ ሒዞሞ ዘሎ ስናይፐራት ተሪኻዮም ዳርጋ ኩላቶም ሲ ክዳኖም ኢልካ ንብረቶም ኢልካ ማራዮም ዓሚሮም ዘለዉ ካበይ መፅኡ ዝቕሉ ብልፅግና የሽምት ንሳቶም ድማ ንዑ መንጢሎም እዚ መዓልታዊ ተዋጊና መማሪኽና ጥራዮም እኮ ዝብሉ እንጂ እኮ ኣዲክትድ እዮም ኮይኖም ወልፊ ሒዝዎም እዩ እቲ ሰራዊት ናይ ብልፅግና ትደሊ ካብኡ ክትማርኽ ምንታይ ከም ዝበሃል ዘሎ እዚ ትሪእዎ ዘለኹም ኣብይ ኣሕመድ is getting exposed ኣብ G7 ዘይተሳተፈ ኣብ G7 ድምፁ ዘየስምዐ እና ኣብ ዝበሃለሉ ዘሎ ኣይኮነን G7 ክኸይድ ንሱ ኣብ G2 ከማን ክኸይድ ኣይከኣለን ይብልዎ ኣለዉ ህዝቡ ክቐትል ቢዚ ዘሎ መራሒ ኣብ ህዝቢ ምፅናት ኣዝዩ መሽቁል ዘሎ መራሒ እዚ ከመይ ገይሩ ናብ G7 ናብ G8 ክኸይድ ኢልኩም ትፅበይዎ ኢሎም ዝምልሱ ካ ተሰሚዖም ዝኾነ it's just another thing ብዛዕባ ብልፅግና ኣዝዩ ብዙሕ እዩ ዝበሃል ብዙሕ እዩ ዝንገር ግን ንኩሉ ፀብፂብና ክንበፅሖ ንኽእል ኢና እዚኣ እውን ከስማዕኩም ከሎ በክብር ተጋብዘው በተገኙበት የጂ7 ስብሰባ ደም አፍሳሹና ፋሽስቱ አብይ አህመድ ለተከታታይ ዓመታት በዚህ ስብሰባ ለመገኘት ተማጽኖ ቢያቀርብም ተቀባይነት ሳያገኝ ቀርቷል። በዘንድሮው የጂ7 ስብሰባ የልገኝ ጥያቄው ውድቅ ከመደረጉ አልፎ ጂ7 የምትገኘው በግብዣ እንጂ በተማጽኖ አይደለም የሚል ምክር አዘል ተክሳስ ተልኮለታል። በፎቶሾፕ ስኬት በቲቪ ፕሮፓጋንዳና በኮሪደር ልማት ሽንገላ ሀገርን መምራት የለመደው የአብይ አህመድ አገዛዝ ዛሬ በገሃዱ ዓለም ገናናነቷ እየከሰረ ያለች ሀገር አስረክቦናል። በኢኮኖሚው ዘርፍ የህዝቡ ኑሮ አረንቋ ውስጥ ወድቆ የብር የመግዛት አቅም ተንኮታክቶና ሀገሪቱ የዕዳ ማቅ ውስጥ ሰምጣ ያለች የአገዛዙ ሚዲያዎች ግን ብልጽግና ይዘምራሉ። በጸጥታው ረገድ በየመንገዱ ዜጎች የሚታገቱባት ከም ትሪእዎ ዘለኹም ኣብዚኣ አብይ አሕመድ ዊልያም ሩቶ ካብ ትሽትሹ መንጢሉ ግብጽ ድማ ካብ ቀደማ ክልቲኦም መወዳድርተዮም ኢሉ ክፍክር ዝጅምር ክልቲኦም ኣብ G7 ኣብቲ ዝዓበየ ጣውላ ዝበሃል ከም ድሌቶም ክዞሩ ከሎ አብይ አሕመድ ኣብ ዓመተ 7 ዓመት ኣብ ስልጣን ኣብ ዝገበረሉ ልዕሊ ኩሉ ፈረንሳይ ነው ፈረንሳይ ኢማኑኤል ማክሮን ዓርከይ ወይ ሓወይ ገለ ዝብሎ ማክሮን ከም ገለ ገይር ዋላ ናይ ፍርቂ መዓልቲ ሲ ትኬት ክሰደሉ ይኽእል መፈተነ ነይሩ ኢና ንብል ግን ሶሪ ነቲ ምስሊ ናይቲ G7 ሲ ከተኽፋልና ስለትኽእል ስኻ ቅድም ኣብ ዓድኻ ዘሎ ኩናት ፍታሕ እሞ ምናልባት ድሕሪኡ ቀሲና ንሪኦ እቲ ጉዳይ ዝተባህለ ይመስል ወረግ ለሚኒ ነይሩ ሓቲቱ ነይሩ ብዙሕ ግዜ ብዝተፈላለየ መንገዲ ንክዕደም ፈቲኑ እዩ ግን አጋጣሚ ብቁ ኣይኮንካ ተባሂሉ ለመስለኒ ሶል አፍሪካን ሊደርስ ኦኬ አብይ አሕመድስ ኤክስክሉዥን ፕራይም ሚኒስተር አብይ አሕመድ was notably absent and again ንሱ ኣብ ጉዳይ ናቱ ኣብ ብዙሕ ነገራት ከም ኢሉ ከም ዝጥለም ዘሎን ሃገር ኣብ ቅልውላው ዘላ
ሞትን ስቃይን እናተሰምዖ ከሎ ንዑ ኣብ ከምኡ ዘሎ ሃገር ኣምፅኦም ኣብ ከምኡ ከሳትፉ ንባዕሉ ነቲ G7 ውርደት ክኸውን ስለ ዝኽእል መጀመርያ ሽግርካ ፍታሕ እሞ እቲ ናይ G7ን ገለመለን ቀሲሉ ይኾነካ ዝተባህለ ይድመስል ካድረታት ናይ ብልፅግና ሓደሽቲ ቀደም ዝገበሮም ርክባት ናይ ፖለቲካ ገለ እናገበሩ ሸንኮለል የብሉ ኣለዉ ግን ኣግሬሲቭሊ ኣንጻር ግብፅን ኤርትራን ድማ ብብርቱዕ ይሰርሑ ኣለዉ ብብርቱዕ ምክንያቱ ንዓታቶም ኤርትራን ግብፅን ዘትረፈቶም ብፍላይ ኤርትራ ካብ G7ን ካልእን ተትርፎም ዘላ ኮይኑ ዝስምዖም ዘሎ I don't know ካበይ ይመፅኦም ኣሎ እዚ ፊሊንግ እዚ ኤርትራ ትኸልፎም ዘላ ኮይኑ ዝስምዖም ዘሎ ኤርትራ ግን has nothing to do with this it's just it's up to you guys ናትኩም ውድቀትን ናትኩም ፀገምን እዩ ለንቀነኸስ ሓደ ዋዕላ ገይሮም እንታይ ኢሎም ጉዶም እኮ ኣይውዳእን ኢለኩም እንዴ ጉዶም ኣይውዳእን እዩ ምክንያቱ እዚ G7 ትሪእዎ ዘለኹም እዚ ዝዓበየ ግብፂ ኣብዚ ቦታ እዚኣ ምስ ስታፋት ራይሲ እኹል ትሩፍ ነይሩ ንዖም መቕፃዕቲ ካብኡ ዝገደደ ግን ኣጋጢሞ ዶናልድ ትራምፕ እንታይ ገይሩ ስምዑ እዚ It's still a big deal for me to be with the great president of Egypt, but not as big as it used to be before I ran. So he was in a hotel, and I met him, and we fell in love, deeply in love. And he didn't even want to see Hillary. He said, "You're going to win. I don't want to meet her." He said, "You're going to win." He didn't want to see her. Remember that? So we had a good relationship right from the beginning. No, we met. We didn't know each other before that. We had great chemistry. And I stayed twice as long as I was supposed to, took up her time. And then when it was her time, he didn't want to meet with her. But he did because he's a gentleman, but it lasted about 1 minute. ኣቶም ሰባት ኢትዮጵያውያን ከዓብዱ ሓቆም እዮም they have every reason ኣብዚ ከዓብዱ እንታይ ብላለ ዶናልድ ትራምፕ ኣነን አልሲሲ ናይ ግብፂ ሲ ናይ ብሓቂ ፍቅሪ ኣለና ኢሉ ካብ መጀመርያ ግዜ ምስተላለና ኢና ተፈቲና ይብላሉ እጅዛ ዘረባ እዚኣ ኢትዮጵያውያን ብፍላይ ቁርብ ርእስን ዘለዎም መራ ሕሚማቶም ዘላ እቲ ፀገም እቲ ገይም ፕሬዚደንት ዓብዱልፈታሕ አልሲሲ ኣብ 2016 ዶናልድ ትራምፕ ፕሬዚደንት ከይኮነ ከሎ ክዕወቱ ድማ ዝብል ሰብ ኣይነበረ ሂላሪ ክሊንተን ከም ትዕወት ኩሉ ሰብ ፈልጥ ነይሩ he took a chance on him that's incredible he took a chance on him እንታይ ማለት እዩ ገና ሰብ ከይፈተዎ ከሎ ገለ ብዙሕ ግኑን ከየለ ከሎ ንዑ ረኺቡ ንርበ ሰዓት ክረኽበ ኢሉ ዝሓሰብ ንፍርቂ ሰዓት ዝበለ ሰዓትን ፈረቓን ምስዑ ኢሉ እንታይ ከይልዎ ኣነ ምሳኻ ተራኺበ ጥራይ ክኸይደ ንስኻ ከም ትዕወት ርግፀኛ ኢልዎ ንሂላሪ ምርካብን ዘይምርካብን ኣገዳሲ ይኮነ ንሱ ኸ ንሂላሪ መራ ይፀልአ ነይሩ ስለዚ ልቡ ተንኪፍዎ ይሽዑ ካብ ሸዓ ጀሚሩ ክሳብ ሕጂ ናይ ግብፂ ጥራይ እዩ he is my best friend እዩ ዝብል like love at the first sight ይብሉ ከምዚ ርኢም ሰበልካ ትፈትዎ ከምኡ ኢና ኮይና ኣነን አልሲስን ይብላ ኣሎ አልሲሲ ስርሑ ክሰርሕ ይመፅኡ ንፍቅሪ ይኮነ መፅኡ he knows ኣብ ኣሜሪካ ነዚ ኢትዮጵያ ዝበሃል ቤን ጌርካ ተንበርክኾ ነዊሕ ዓመታት ክሰርሑ ከም ዘሎ ብሓፈሻ he likes ንግብፂ ብጣዕሚ አልሲሲ ፈትዎ ንግብፂ ካይፈትዎም ግብፂ ድማ ኩሉ ግዜ መንፀፍ ዝኾነሉ ኣብ ካዛ ደሊኻ ዌልካም ክንዕግዘካ እንታይ ክንገብር ኣብዚ ደሊኻ ኦኬ ኣብዚ ደሊኻ ኦኬ ንኹስቶ ክንከደልካ ገለ ስለዚ ግብፂ ማለት ንዶናልድ ትራምፕ ብዙሕ ገብርሉ እዮም ትፍትን በታ ዓቕሞም ምስቲ ዘለዎም ናይ ዲፕሎማስያዊ ሓይሊ ማለት እዩ ስለዚ በዚ መንገዲ ኣብይ ኣሕመድ has no chance እዩ ዝበሃል ዘሎ ነዚኣ ኣነ ነቶም ዘይስምዖም ካብ ክስምዖም ሲ ማስተር ክላስ ኢን ዲፕሎማሲ ኢለያ ምክንያቱ ናይ ዲፕሎማሲ ፍሉይ ትምህርቲ እዩ ላይክ ዲፕሎማሲ ማለት ስትራቴጂ እዩ ሃንደበት እንታይ ይብለኩም ፀና ኤውሮጳውያን ሾክት ኮይኖም ሾክ ክትከውን የብልካ ናብ ዲፕሎማሲ you have to foresee ኣቐዲምካ ክትጥምት ኣለካ ዘይተፀበኻዮ ነገር ከየጋጥም ንኩሉ ሲናሪዮስ ፕላን ክትገብረሉ ክትክእል ኣለካ ኢትዮጵያውያን ሾክት ኮይኖም ኣቢ ዕብዳናት ይዎ ዘሎ እኮ ክንዱ ዝኣክል ኣብ ዲፕሎማሲ ኢንቨስት ይገብር ስለ ዘለ ገንዘብ የጥፊ ከም ሕስብ እኮ ግን ንነዊሕ ዲፕሎማሲ ማለት ልክዕ ከምዛ ንሽተይ ተኽሊ እናኮስኮስካ ክትከይድ ኣለካ ዝምድና ስለ ዝኾነ ንሰብ ካብ ንሽተይ እስካ ኩሉ ግዜ እናተኸላኸልካ ክትከይድካ ኣለካ ዘድልየካ እንተኮይኑ ሰብ እቲ ዝምድና ዘድልየካ እንተኮይኑ ክትክስኩሶ ኣለካ مش لومي ኤርትራ ክፀርፍ ቀኒኻ ኤርትራ ብዘይ ኤርትራ ሲ ህይወት ከመይ ምኾነ መግለፂ ብለኝ ክትብል ፀኒካ ግምጥል ኢልካ ኤርትራ ክድምስሳየ ኤርትራ ቅድሚ 30 ዓመት ናተያ ነይራ ናበልካ ትፍክር ዘለኻ እዚ ዲፕሎማሲ ይኮነ ሎንግ ተርም ቪው ክህልወካ ኣሎ ንነዊሕ እዋን ንስትራቴጂካዊ መሓዛኻ ኩሉ ግዜ ኣብ ጎኑ ክትከውን ኣለካ ንኣብነት ኤርትራ ግብፂ ስትራቴጂካዊት መሓዛና ኢና ኢላ ኣብዚ ኩሉ ቃልሲ ግብፂ ወላ ምሳና ደዋብ ዘይበለትሉ ኤርትራ ንግብፂ ይፀርፍና እያ ዘፃርፍ ምክንያት የብልካ ንኣብነት ኢማራት ጣዕሚ ትብድለና ኣላ ወይ እውን ክትብድለና ትፍትን ኣላ ኤርትራን ክሳብ ሕጂ ሓንቲ ቃል ብመንግስቲ ደረጃ ኢማራት ዝነቅፍ ኣይገበሩን ዋይ እቲ ባይታ ክፉት እዩ ኢማራት ተጣዒሶም ተተመሊሶም you're welcome
because መንግስቲ ኤርትራ ዝዓፅኦ የለን ስለምታይ ሓንቲ ዝበላ ፕሬዚደንትስ ዋይ ከምኡ ትገብሩ ኣለኹም ዋይ ዝኩሉ ዝግበር ዘሎ ብፍላይ ኣቦኻሲ ከመይ ዝበለ ጠይብ ሰብ እዩ ነይሩ ስለዚ ናይ ኣቦታት ክሓዝ ነቲ ንጉስ ቁሩብ ከም ምኽሪ ዓይነት እምበር ነቐፌታ እውን ኣይኮን ስለዚ እቲ ኣፍ ደገ ክፉትዩ ማንም ሃገር ተመሊሱ ምሳኻ ሰላም ንክገብር ብልፅግና ዝገብሮ ዘሎ ግን ኣንጻር ኤርትራ ዝበሎ ተገምጢሉ ድማ ዕረቕ እውን ክብል ከሎ ንህወሓት ማራኽ ዝንጥሎም ፀኒ ተገምጢሉ ክዕረቕ ደሊ it doesn't work like that ስለዚ that's why እቲ ዲፕሎማሲ ነዊሕ ክሰርሓሎ ክትከል ኣለካ ግብፂ ድማ ነዊሕ ሰሪሖም እዮም ነዚ ውፅኢት ረኺቦሞ ኦልሬዲ እቲ ኢትዮጵያ ኩላ ተረዲእዋ ዘሎ ጉድ መጣ ሽግር መፂና ፀገም መፂ እዮም ዝብሉ ዘለዉ ከስማዓኩም እዩ ብኩሉ መንገዲ እዮም ነዚ ናይ ግብፂ ሸር ዝገብርዎ ዘሎ because this is totally devastating ንዓታቶም ዛሬም ስለ ኢትዮጵያና ግድቡም የአሜሪካው ፕሬዚደንት ትራምፕ በታላቁ የኢትዮጵያ ህዳሴ ግድብ ዙሪያ በድጋሚ ጠንከር ያለ መግለጫ ሰጥተዋል። ፕሬዚደንቱ በፈረንሳይ ሀገር እየተካሄደ ካለው የቡድን ሰባት አባል ሀገራት ጉባኤ ጎን ለጎን ከግብፁ ፕሬዚደንት አብዱልፋታህ አልሲሲ ጋር መክረዋል። በጋራ በሰጡት መግለጫቸውም የግድቡ ፕሮጀክት በግብፅ ላይ ከፍተኛ ችግር እያስከተለ ነው ብለዋል። ዋሽንግተን ለግብፅ ምላሽ ለመስጠት ከም ትሪእዎ ዘለኹም ግብፂ ዶናልድ ትራምፕ አንጻሮም ከም ዝኾነ ኢትዮጵያን ተረዲእዎም ኣሎ እቶም ርእሱ ዘለዎም ኦልሬዲ we are screwed ክብሉ ጀሚሮም ኣለዉ ፕሬዚደንት ዶናልድ ጄ ትራምፕ ከዚህ በኋላ በቅድሚያ ሰጥቼ የምመለከተው የኢትዮጵያን ጉዳይ ነው፣ የኢትዮጵያ ታላቁ ህዳሴ ግድብ ጉዳይ ቀጣይ የትኩረቴ አቅጣጫ ነው ሲሉ መናገራቸው ተሰማ። ፕሬዚደንት ዶናልድ ጄ ትራምፕ ይህንን የተናገሩት በፈረንሳይ በተካሄደውና በትናንትናው ዕለት በተጠናቀቀው የቡድን ሰባት አባል ሀገራት ስብሰባ ከም ትሪእዎ ዘለኹም እዚ ጉዳይ እዚ ሲሪየስ ክሪኦ ምዃኑ ቀዳምነት ሂቡ ናይ ኢራን ጥራይ ይወዳኣለይ ጉነታት ፋይል ስለ ዘይረኸብኩ ዘለኹ እምበር ናይ ኢራን ተወዳኣሉ መዓልቲ ኣም ገነ ቴክ ዲስ ሲሪየስ ኢሉ ኣሎ ኩሉ እቲ ነጥብታት ንሱ ዘለዓለ ድማ ናይ ግብፂ ነጥብታት እዩ ንግብፂ ዝድግፍ እዩ ናይ ኒል ፀገም ኣጋጢሞም ኣሎ ብብዙሕ መንገዲ ዝፀሓፍ ዘሎ ኩሎም እቶም ርእሱ ዘለዎም ኢትዮጵያውያን they can see this what is coming እንታይ መፆም ኣሎ እንታይ የጋጥሞም ኣሎ መዓት ኣርቲክልስ መዓት ቪድዮታት እዩ ዝስራሕ ዘሎ because they know እንታይ ኣብዚ እንታይ ለመደመ a dam was built in Ethiopia and it is causing tremendous problems for Egypt. Trump says US may re-engage on GERD. ስለዚ ተመሊሳ ናብዚ GERD ዝበሃል ክትመፅእ ምዃና ይነግራሎ we are helping him with a little dam project that I think I was very and I think that you were very unfairly treated. ስለዚ ከምዚ ተበደሉ ግብፂ ብዙሕ ፀገም የጋጥሞም ከም ዘሎ ኣብ ሽግር ከም ዘለውን ኣሜሪካ ድማ መፍትሒ ንምርካቦም ክትሕግዞም ምዃና እዮም ዝነግሩ ዘለዉ ስለዚ እዚ ጉዳይ እዚ ነቲ ዝርድኦ ዓብይ ሽግር እዩ ድመፆም ዘሎ they must really ገለ ነገር ክገብሩሎም and already ኣብ 2020 ወዲእዎ ነይሩ ነቲ ጉዳይ እቲ ናብኡ ክምለስ ጥራይ ዝደሊ ዘሎ ሕጂ ምምላስ ማለት ድማ ሓደጋ ማለት እዩ ኢትዮጵያ ምክንያቱ ነቲ ቀደም ጀሚርዎ ዝነበረ ክገብሮ እንድሕሪ ኮይኑ then they are screwed ካላማራፂ የብሎም ምክንያቱ ካላማራፂ እቲ ንግብፂ ዝጠቅም ውሳነ ክገብር ሓሲቡ ነይሩ ሽዑ እውን ኢትዮጵያ ብለይ ክብሉ ጀሚሮም ነይሮም ሕጂ ግን ብለይ ክብሉ ይክእሉን እዮም ቁጠቦም ሓረጋ ኣሎ IMFን ወርልድ ባንክን እዮም ሰለይ ዘብልዎም ዘለዉ ስለዚ ከምዚ ኩነታት ከለኻ ከቢድ ነገር ንዓቢ ነገር ክትዓቢ ትኽእልኒ ኢኻ ስለዚ ኩሉ እቲ ሶም ዝብልዎ ዘለዉ ንዓታቶም ሓደ ነገር ዝርድኦም ዘሎ we are in a big trouble we have a big problem ኤርትራ ድማ ኣብ ጎኖም ኮይና ኣላ ኣንጻርና ትጓዓዝ ኣላ ሱዳን ምስኦም ኣላ everybody is ምስ ግብፂ ንሕና በይና ተሪፍና ናብ ሶማል ድማ ይኣትዉ ኣለዉ ለንቀነ ዝብልዎ ዘሎ ማለት እዩ they're just ዘይውዳእ ፀገም ይገጥመና ኣሎ ዝመስል ከምዚ ናይ ሽቁረራ እውን ይመስል ማለት እዩ ኣብዚ እውን ስምዕዎም ግብፅ ወደ ሶማሊያ ዞረች። ከሰሞኑ ካይሮ ላይ ከኤርትራ ፕሬዚደንት ኢሳያስ አፈወርቂ ጋር የመከረችው ግብፅ አሁን ደግሞ ፊቷን በድጋሚ ወደ ሌላኛው የኢትዮጵያ ጎረቤት ሀገር ሶማሊያ ዞራለች። የሶማሊያ ብሔራዊ ጦር አዛዥ ሜጀር ጀነራል ኢብራሂም መሐመድ ማህሙድ የሁለትዮሽ ወታደራዊ ትብብርን ለማሳደግና ለሶማሊያ የጸጥታ ሽግግር ቀጣይ ምዕራፍ ለመዘጋጀት ከግብፅ የመከላከያ አታሼ ሜጀር ጀነራል አህመድ ፋቴ አብደል ሳታር ጋር ተገናኝተው መክረዋል። በወታደራዊና ምጣኔ ሀብታዊ ትብብሮች ዙሪያ ግብፅ የኢትዮጵያን ጎረቤቶች ጠበቅ አድርጋ ይዛለች። የአፍሪካ ህብረት ድጋፍና ማረጋጊያ ተልዕኮ በሶማሊያ አውሶም በሚባለው ስር ጦር አዋጣለሁ የምትለው ግብፅ ከዚህ በተጨማሪ በሁለትዮሽ ግንኙነት የሶማሊያን ወታደራዊ አቅም አሳድጋለሁ፣ በሚኖረው የሁለትዮሽ ትብብርም ከአፍሪካ ህብረት የሰላም አስከባሪ ጦር በተጨማሪ ሌላ ጦር አስገባለሁ ስትል ነበርም። የሰሞኑ የሁለቱ ሀገራት ወታደራዊ ከም ትሪእዎ ዘለኹም ሕጂ ድማ ካብ ናይ ኤርትራ ምስ ኤርትራ ድሕሪ ዝተገብረ ብዙሕ ርክባት ናይ ሶማልያ ወታደራዊ ሓላፊ ድማ ነቲ ግብፂ ከም ሓውሲ ብመንገዲ እቲ ናይ ኣቃብ ሰላም ኮይና ክትኣትዎ ዝበሃል ዘሎ ናብኡ መፂኣ ከም ዘላ እዮም ዝነግሩ ዘለዉ and as you can see እንታይ እዮም ዝብሉ ዘለዉ ኢንሰርክልመንት ኢትዮጵያ ተኸቢባ ኣብ ሽግር መፂኣ ኣላ ይብሉ ኣለዉ ብብዙሕ መንገዲ ድማ
ንዓታቶም ሓደ ነገር ይርድኦም ኣሎ እቲ ጽምዶ አንተ በኡ ይከብሎም ጸንሐ ብዓቢ ስእሊ ክርእይዎ ከለዉ በዚ ምስ ኤርትራ ዝግበር ዘሎ ዝምድና በዚ ምስ ሶማልያ ዝግበር ዘሎ ቅድሚ ሮብ ትለይ ናይ ጅቡቲ ሚኒስትር ጉዳያት ወፃኢን ናይ ግብፂ ሚኒስትር ጉዳያት ወፃኢን ብሓደ ኮይኖም ዝገበርዎ መግለፂ ምስ ሱዳን ዘለዎም ዝምድና 4 ሃገራት ሒዝካ ነቲ ካርታ ድማ በዓላቶም ገብርልኩም ጸኒሖም ኣብዚ ትሪእዎ ኣለኹም እቲ ክባ ዝብልዎ ዘሎ ኣብ ሓንጎሎም ዲደሎ ዋላ ባይታ እንተበልካ ኣብ ኩሉ እዩ ዘሎ ስለዚ ሶማልያ ሶማላ ጅቡቲ ርክብ ኣለዎም ኤርትራን ሱዳንን ድማ ብዓብዩ ምሶም ኣሎ ስለዚ እዚ ድማ እቲ ወሳኒ ክፋል ናይቲ ነገር እዩ ብወገን ሶማልያ እቲ ናይ ክልል ሶማል ኦጋዴን ዝበሃል ቃልሲ ናቱ እናሕለ ይኸይድ ኣሎ ወገን ሱዳን እቲ ፋኖ ከቢድ ዝኾነ ቃልሲ ያካይድ ኣሎ ብወገን ኤርትራ ትግራይ ኣብ ምንታይ ኩነታት ኣሎ ዓፋር ኣብ ምንታይ ኩነታት ኣሎ ስለዚ ብኩሉ ወገን ክትሪኦ ከለኻ ብልጽግና ከቢድ ሓደጋ የንጸላልዎም ከም ዘሎ እንተ ሓደጋ ድማ ይረኣዮም ኣሎ ካብ ዜሮ ዝተበገሰ ይኮነን ትፍሪ ካብ ንስለ ምፍራሕ ዝግበር ዘሎ ይኮነን ኩነታት they are seriously facing a difficult situation ክብድ ዝበለ ብድሆ ይገጥሞም ኣሎ ነዚ ብድሆ እዚ ድማ ኣክል መፍትሒ ዝደልዩሉ ኣብ ህውተታን ኣብ ነገርን ኣብ ጫውጫውታን ኣትዮም ኣለዉ ባይ ዘ ወይ ብዛዕባ እቲ ናይ ግብፂ ከርእየኩም ፀናሕኩ በዓላቶም ዝበልዎ ብስሙ ሂላሪ በውድድር ውስጥ በነበርንበት ጊዜ وقيل لي أن رئيس مصر موجود موضوعا مهما ይህንን አጋጣሚ አረሰው በጣም አሳሳቢና ወሳኝ መሆኑን አምንበታለሁ عندما أتواجد معه ولكن ليس بالأهمية ስለዚህ አሁን ላይ ሳገኘው ያ ስሜት አለ التي كنت أراها قبل أن أنتخب كان في الفندق والتقيت به አንተን ካምፔን ለመደገፍ መጥቷል ተብዬ ተነግሮኝ ነበር وأعتبر الموضوع موضوعا مهما ይህንን አጋጣሚ አረሰው በጣም الفندق والتقيت به ስለዚህ እኔ ገና ሳልመረጥ ፕሬዝዳንት ሳልሆን አብዱልፈታህ ሲሲ መጥቶ አግኝቶኝ ነበረ ووقعنا في حب عميق ያኔ ነው በጣም ጥልቅ የሆነ ፍቅር ውስጥ የገባን ብሕርቃን እኮ ይሕርር ኢሉ ዘሎ መስኪናይ እንታይ ዝትርጉመሎም ዘሎን ኢትዮጵያውያን እቲ መርዲ እዩ ዝትርጉመሎም ዘሎ ናይ ፕሬዚደንት ግብፂ ኣነ ፕሬዚደንት ከይኮንኩ ኣሚኑለይ መፅዩ ምሳይ ክራኸብ ዝመረፀ ንዓይ ረኺቡ ድማ ነታ ቀንዲ መወዳድርተይ ፕሬዚደንት ክትከውን እያ ትበሃል ዝነበረት ገዲፉ ክኸይድ ዝወሰነ ስለ ዝኾነ እዚ ነገር እዚ ዓበ ነገር እዩ ንዓይ ካልእ ሰብ ከይኣመነለይ ከሎ ዓለም ከይኣመነትለይ ከላ ቀዲሙ ዝኣመነለይ ሰብ ስለ ዝኾነ ዓበ ክብሪ እዩ ዘለኒ ካብ ሽዑ ጀሚርና ፍቕርና ድልዱል ይብላ ኣሎ ንዓኻትኩም ድማ መርዲ እዩ ናይ ብሓቂ ይጉሂ ሓንቲ ዘረባ ግን ይድርቢ ኣብዚያ ከስማዓኩም ዝደሊ ሓንቲ ዘረባ ግብፃውያን ይምህርዎም ኤርትራውያን ድማ ከም ዓባይ ምኽሪ የክበኩም እዚኣ this is actually ንሱ እናማረረ እንዲ ዘረባ but it's a very crucial ዘረባ ኣብዚያ ስምዋ ከአብዱልፈታህ ሲሲ ጋር አብረው ብቻቸው በተቀመጡበት ጊዜም ሆነ ከዛም በኋላ ዶናልድ ትራምፕን ጥያቄ ጠይቆት ነበር እናም ላይ እስከ ኢትዮጵያ ጣና ሐይቅ ላይ ሁሉ በጅልባ ከተንሸራሸሩት አካል አንዱ ነው ወይም ግለሰብ እና ጋዜጣው ራሱ ይቻላል لا የመጀመሪያው ምርጫ ላይ رئيس عبد الفتاح السيسي ሌላው ቀርቶ በወቅቱ ተመራጭ ነው እንጂ ገና ለደቂቃ ነበረ ከጋዜጠኞችም ጋር ከአብዱልፈታህ ሲሲም ጋር ውይይት ለማድረግ 30 ደቂቃ ወስደን ዶናልድ ትራምፕ አውርተነው ነበር الجلسه ما بين الرئيس وقتها المرشح دونالد ترامب قعدت በወቅቱ ገና ተመራጭ የነበረ ለምረጡኝ ቅስቀሳ ላይ ያለ ሰው ዶናልድ ትራምፕ ነበረው ሰው የመጀመሪያ 1 ሰዓት ተኩል ድረስ ይዘን ነዝንዘን ነበረ ይሄ ማለት ግብጾች እዚያ ዝብላ ሕጂ ጥራይ ሰምዑዋ ምን ያህል በዲፕሎማሲው ከአሜሪካ ፖለቲካ ጋር እንዴት እንደተግባቡ ነው የሚያሳየው እንታይ እስከ ይብሉ ብዝመስልኩም ብዛዕባ ዲያስፖራ ይዛረብ እቲ ግብፃዊ ነቲ ቅድሚ ምርጫ ንዶናልድ ትራምፕ እዚያ ሓደ ኤርትራዊ ኣብ ዲፕሎማሲ ዝነጥፍ ሓንቲ ቲም ፓብሊክ ዲፕሎማሲ ናይ ኤርትራውያን ኣሳቲፈልኩም ነይረ ሓደ ግዜ እንታይ እስከ ኢላ ምፅአልኩም ነይረ እቲ ፓብሊክ ዲፕሎማሲ ዝበሃል ኣብ ኣሜሪካ ክሳዕ ክንደይ ትርጉም ከም ዘለዎ ሕጂ እንታይ ይብሉ ቅድሚ ዶናልድ ትራምፕ ምምራፁ ኣቐዲሞም ምስቲ ዶናልድ ትራምፕ ኮይኖም ኣሜሪካውያን ግብፃውያን ማለት እዩ ምስ ፕሬዚደንት ናቶም ኮይኖም ንዶናልድ ትራምፕ ከም ኣብቲ ካምፔይን ናቱ ከም ደገፍቲ ናቱ ከምኡ ድማ ከም ዝመርፅዎ በቲ ድማ ንፕሬዚደንት ናቶም ኣሰኒዮም መፅዮም ንፍርቂ ሰዓት ዝበልዎ ክሳብ ሓደ ሰዓት ምስ ከም ዘዕለሉን ፅቡቕ ዝምድና ክሃንፁ ከም ዝኽኣሉን እዚ ዝምድና እዚ ድማ ሎሚ ኣብ 2016 ዝገበርዎ ድሕሪ 10 ዓመት ካፒታል ኮይንዎም ኣብ ዲፕሎማሲ
ግብፅን ሃገረ ግብፅን ዶናልድ ትራምፕን ዓሚቕ ፍቅሪ ከም ዘለዎም እዩ ዝንገር ዘሎ ብኻላ ዘራርባ ሎቢ ናትካ ኦርጋናይዝ እንድሕር ኮይኑ ህዝቢ እንተለካ ፓብሊክ ዲፕሎማሲ ኣመና ኣገዳሲ እዩ እቲ ህዝቢ ምስቲ ፖለቲካ ብሓደ ኮይኖም ሰሪሖም ነቶም ፖለቲከኛታት ገና ከይተመረፁ ከለዉ ኣብ ግዜ ምርጫ ከለዉ ንኩላቶም እናበፅሑ ምሳኻትኩም ኣለና ከንሐግዘኩም ዝብሉ እንድሕር ኮይኖም ፅባሕ ንጎ ምስተመረፁ ክዝክሩኻን ኣብ ጎንኻ ክኾኑ ዘሎ ተኽእሎ ዓብዩ እዮም ዝብሉ ስለዚ እዚኣ ነገር እዚኣ ንሱ እንታይ ዝብል ኢትዮጵያ ዲያስፖራ ናትና ብዙሕ ንጥቕሚ ሃገር ስለ ዘይሰርሑ ኣንፃርና ዝሰርሑ ስለ ዝበዝሑ ወላ ሓንቲ ጥቕሚ ክንረክብ ኣይከኣልናን ግብፃውያን ግን እቲ ግብፃዊ ጋዜጠኛ እንታይ ብል ኢትዮጵያውያን ኣብቲ ከባቢ ዋሽንግተን ዲሲ ዘለው ኣብቲ ኤምዲቪ ድም ዝብልዎ እቲ ዲኤምቪ ዝብልዎ ዲሲ ማሪላንድ ቨርጂኒያ ዝብልዎ ከባቢ ዘለው ኢትዮጵያውያን ኣዝዮም ብዙሓት እዮም ኣብኡ ግን ኦርጋናይዝ ስለ ዘይኮኑ ሓድነት ስለ ዘይብሎም ተዋሂዶም ስለ ዘይሰርሑ ልዕሊ ግብፃውያን ብዙሕ እናሃለዎም ቁም ነገር ግን የብሎምን ይብል ባዕሉ ከምኡ ኢሉ ይነግሮም ብግምጣሉ ግብፃውያን ውሕዳት ክነሶም ምስ መንግስቲ ተዋሂዶም ስለ ዝሰርሑ ሓድነት ገይሮም ዕላማ ናይቲ ሃገር ኣቐዲሞም ስለ ዝሰርሑ ውፅኢት ከምፅኡ ኢሎም ኢሉ ኣነ ድማ ከም ኤርትራዊ ኮይነ ክሪኦ ከለኹ ሓድነት ልዕሊ ማንም ዘለና ኢና ስትራቴጂን ሞር ፀጋታት ድማ ኢንቨስት ክንገብረሉ ክንክእል ኣለና ኣነስ እንታይ ምበልኩ እቲ ፓብሊክ ዲፕሎማሲ ኤርትራ ካብ ዝርከባ ገንዘብ ባጀት ክገብረላ ከም ቻሪቲ ዝግበር ጥራይ ዘይኮነሲ ነቶም ኣብ ፓብሊክ ዲፕሎማሲ ዝነጥፎ ኤርትራውያን ቅዱሳት ሃገራውያን ማለት እዩ ድጋፍ ክግበረሎም ኣሎ ናይ ትራንስፖርት ናይ ሎጂስቲክስ ናይ ገለመለ ስለምንታይ ከምኡ ብለኩም ኣለኹ ሕጂ ነጊረኩም እየ ብዙሕ ግዜ ብጉልበቶም ግዜኦም ሰዊኦም ኣቕሞም ሰዊኦም ፀጋታቶም ኣፍሲሶም ከም ዝኸዱ እዮም ነጊሮምና ነይሮም ስለዚ እንታይ ዘርየካሲ እንድሕሪ ካልእ ስርሖም ካልእ ዋኒኖም ካልእ ደቆምን ንብረቶምን ገዲፎም ቀፃሊ ዝኸዱልካ ኣለው ተወፋይነት እንድዩ ግን ውፅእ ምስ ግዜ ክዳኸሙልካ ክእሉ እዮም ሕጂ ሓውና ቴድሮስ ኣብዚ ምፅአልኩም ነይረ በዓልቲ ቤቱ ድማ ኣዝያ ንፍዕቲ ንሃገር ኣዝያ ተገድስ ብዛዕባ እዚ ድማ ኣብ ቴክሳስን ከባቢያን ዘለዉ እዮም ኣብዚ እውን ኣምፂናልኩም ነርና ኣዝዮም ቅዱሳት ነቲ ሃገር ድማ ፓብሊክ ዲፕሎማሲ ፅቡቅ ዝኾነ ኮኔክሽን ዘለዎም ቴዲ ከም ድማ በዓልቲ ቤቱ ሰናይት እያ ትበሃል ክልቲኦም ኣብ ብፍላይ ነቶም ናይ ቴክሳስ ሴኔተርስ ይኹን ኣብቲ ባይቶ ኣብቲ ምርጫ ናቶም ብዙሕ ተሳትፎ ዘለዎም እዮም ብዙሕ ፃዕሪ እዮም ዝገብሩ ግን ፀጋታት እንደዝወሃቦም ከም ናተርቶ ደገፍ እንደዝወሃቦም ምስ ካልኦት ተዋሂዶም ክሰርሑ እንተዝኽእሉ ነቶም መንእሰያት ኢምፓወር ጌርና እንተንትዎም ነርና ኤርትራ ውሑድ ኣለዋ ምስ ካልኦት ዝወዳደር ኣይኮነን ህዝባ ውሑድ እዩ ግን ውፅኢታዊ ስራሕ ልዕሊ ዓቕሙ ክሰርሕ ዝኽእል እዩ ስለዚ ኣብዚ እውን ጉዳይ ዲፕሎማሲ ክሳዕ ክንደይ ኣገዳሲ ምዃኑ እንዳ ብልፅግና እናተዋረዱ ዝዛረብዎ ዘለዉ ንሕና ግን ከም ሓደ ዓብይ ኣሰት ናትና ስለ ዝኾነ ነዚ እውን ክንመሃረሉ ኣለና ንሱ እናማረረ እዩ ዝዛረብ ግን ወል ንዓና ንመምሃር ክኾነና ኢለ የምፅአልኩም ንመሃረላ ድማ እዚኣ ጉዳይ እዚኣ ማራ ይሕሚምዎም ዘሎ ግን ክንሓመሎም ድማ ንደልና ምክንያቱ ፈከርቲ ስለ ዝኾኑ over 130 million people truly thrive without its natural wings. For decades, Ethiopia's access to the sea was a silent dream. Today, it's a matter of national survival. Being a landlocked isn't just about geography. It's an economic bottleneck. Secure, sustainable access to the sea is Ethiopia's right to breathe, trade freely, and break the cycle of dependency. This isn't just about logistics. It's about... This issue has unified all Ethiopians, regardless of any political differences, any religion differences. So the question, the issue of access to sea has unified all Ethiopians at home. At the same time, I feel كم تريوم زلهم سفيز زغنا بروباغندا نقداينا بحر يوم تزاربنا زلو بزي بحر كنا براين خلينا قداينا بحر دما مساقراو دحنا تتحيسكا زرايو نهلاو حتى سلو زغنا دما جدن كقاتم زلو ويوم زبلو زلو again بلصقنا أكن دناي سلامنا متعبارن سرح دسرح أب قبر كين أب سيكن أب حماق تكبراتن بملو حيلو زواسا زلو ملو قلباتون سقاتاتون انفستيجيرو زخيت زلو إنا نرزلنا زدما መጀመርያ ምስትውዓል ዘድልዮ ካብ ቀፂልካ ድማ ስትራቴጂ ጌርካ ታክል ክትምክቶ ዘለካ ክትዋግኦ ዘለካ ክትስዕሮ ዘለካ እዩ ሸለል ኢልካ ክረአ ዝኽእል ኣይኮነን ከምኡውን ኣናኢስካ ክረአ ዝኽእል ኣይኮነን ንሳቶም ኩሉ ዝርከቡ ፀጋታቶም ናብኡ እዮም ኣዋሂዶሞ ዘለዉ ሸለልካ ክበሃል ዝግባእ ኣይኮነን ካልእ በዓላቶም ዝብልዎ ዘለዉ ክንርኢ ንእሽተይ ኢትዮጵያ ድንበር ተጋላጭነት
ኢትዮጵያ ከጎረቤቶቿ ጋር ያሏት ድንበሮች ለተለያዩ ስጋቶች ተጋላጭ መሆናቸውን የውጭ ጉዳይ ሚኒስቴር ኢንስቲትዩት በአንድ ጥናቱ አመላክቷል። ኢትዮጵያ ከኤርትራ፣ ሱዳን፣ ደቡብ ሱዳን፣ ጅቡቲ፣ ሶማሊያና ኬንያ ጋር ድንበሮችን ትጋራለች። የሶማሌላንድ ጉዳይ በቅጡ አለየለትም። በዚህ ዙሪያ የድንበሮቹን ሁናቴ ጥናት አድርጌያለሁ ያለው የውጭ ጉዳይ ሚኒስቴር ኢንስቲትዩት ድንበሮቿ ለጦር መሳሪያ ዝውውር፣ ለኮንትሮባንድ፣ ለህገወጥ ስደት፣ ለታጣቂዎች፣ ለህገወጥ ስደትና ለሌሎች ስጋቶች ተጋላጭ መሆናቸው ከም ትሪእዎ ዘለኹም እንታይ እዮም ዝብሉ ዘለዉ እቲ ፎሬን ሚኒስትሪ ወይ ከዓ ኢንስቲትዩት ኦፍ ፎሬን ሚኒስትሪ ዝበሃል ናቶም ሓደ ዋዕላ ብዛዕባ ኩነታት ናይ ሃገሮም ተዛሪቡ ነይሩ። እንታይ ይብላ ኣሎ? ናይ ኢትዮጵያ ዶባት ምስ ኤርትራ፣ ሱዳን፣ ሳውት ሱዳን፣ ጅቡቲ፣ ሶማሊያ ኤንድ ኬንያ በመልኦም ማለት እዩ are highly vulnerable to security threats. ኩላቶም ቅልዑነት ኣለዎም ናይ security ፀገም ይብላ ኣሎ። The primary threat includes arms trafficking, small to heavy weapons, contraband smuggling, human trafficking, illegal migration, and the movement of extremists, non-state armed groups. ስለዚ እቲ ዶባት ናትና ውሑስ ዶብ ስለዘይብልና ብዙሕ ፀገም ይመፀሉ። ገበናት ይሓልፍ፣ ኮንትሮባንዳ ይግበረሉ፣ ሂውማን ትራፊኪንግ ይግበረሉ፣ ዘይሕጋዊ ስደት ይግበረሉ፣ ከምኡውን ግብረ ሽበራውያንን ሕሉፋት ሓይልታትን ከም ድሌቶም ናብን ክሰግሩ ይኽእሉ ይብላ ኣሎ። እዚ ድማ እንታይ ዝብል lack of definition, most borders remain undemarcated and open. መብዛሕትኦም ዶባሲ ዘይተሓንፀፁ ዲማርኬትድ ዘይኮኑ ከምኡ ድማ ክፉታት ስለ ዝኾኑ እዮም ዝብል ቦጋ ኣቢልካ ኤርትራሲ ዲማርኬት ግበር ኢለና ዓመታት ተፀቢያትካ ዓለም እውን ለሚነካ ኣብኻ ዘለኻ ቀፂሎም making them easy crossing points for transnational criminals and insurgents. እዚ ብዛዕባ ዶባት ዘለዎም ፀገም ይነግሩ ኣለዉ። ኣብ ውሽጢ ዓዶም ዘሎ ፀገም ከይተዛረቡ እዚ ብዶባት ዝመፅኦም ዘሎ ፀገም እዮም ክዛረቡ ዝመፁ። ከምኡ ድማ western frontiers, the border with South Sudan is noted for its fragmented governance. ንኣብነት ምስ ደቡብ ሱዳን ዘለዎም ዶብ ብጣዕሚ ሕማቕ ከም ዘለዎን ሕማቕ ምሕደራ ከም ዘለዎን in the Gambela region weak state presence has allowed ethnic Nuer and Anuak groups to take on essential administrative roles themselves. በቲ ወገን ናይ ጋምቤላ ዝበሃል ደቡብ ሱዳን ማለት እዩ ካብ ምሕር መንግስቲ ዘይምህላው መንግስቲ ናይ ኢትዮጵያ ማለት እዩ ጠቕላላ ዘይምህላው እቶም ዓሌታት ንዌር ዝበሃሉ ከምኡውን ኣንዋክ ዝበሃሉ ባዕሎም ነቲ ምሕደራ ተረኪቦም ከም ዘለዉ እዩ ዝነግር። ዋይ በስመ አብ ከመይ ዝበሉ ሃገር እያ እዚኣ። ዝኾነ ብዙሕ ፀገማት ከም ዘለዎም ብዛዕባ ዶባቶም እዮም ዝዛረቡ ዘለዉ። ካብኡ ቀፂሉ ኩሉ ነገራቶም ሽግር ከም ዝኾነ እዮም ዝገልፁ ዘለዉ። but at the end of the day, the safe exception, Ethiopia-Kenya border, this cited as the most stable. تزحش ዝብልዎ ቅድሚ ዝተወሰነ ግን ውግእ ተላዒሉ ከም ዝነበረ ይንገር እዩ። ናይ ምስ ኬንያ ዘለና ዶቢ ተዘሓሸ ይብሉ ኣለዉ። The roadmap in collaboration with African Union and Germany's GIS ዝበሃል ማለት Ethiopia has launched a new border management roadmap to improve administrative control and mitigate security risk. ሓደ ናይ ጀርመን ካምፓኒ ኮይኖም ቻሪቲ ኦርጋናይዜሽን ኮይኖም ነቲ ዶባትና ንምሕላው ፃዕሪ ይገብሩ ከም ዘለዉ እዩ ዝንገር። ብዝኾነ እዚ እውን ሓደ ካብቲ ዝብልዎ ዘለዉ እዩ። ኣማሲኡ እንታይ ክኸውን ነብሱ ዝኻላ ርእስቲ እዩ። ካብኡ ሰጊርና ኣብ ጉዳይ ናይ ሱዳን ምስ ንሰግር እውን ኣብ ሱዳን ለንቀነ ብዙሕ ነገር እንዲ ዝዝረብ ዘሎ ሓደ ካብቲ ዝዝረብ ዘሎ ድማ እዚኣ መንስማዕ እያ። Sudan's history have involved external actors. This one is really unprecedented. It's never been to this scale. The UAE remains the RSF's key patron, providing critical financial, military, and logistical support. The UAE denies allegations regarding its support to the RSF. The army is backed by Egypt, Saudi Arabia, Turkey, Qatar. Established by the Foreign Policy magazine, which is not a magazine, it is an establishment. It is an institution that reflects the public opinion of the United States of America. It is a very well-established institution. This report is very important, and I urge you to read this report meticulously and reflect on the components of this report. The most important conclusion is that I don't recognize the word RSF. By the way, and I will tell you why. These militias እንታይ እዩ ዝብል ዘሎ መሲልኩም ፕራይም ሚኒስተር ናይ ሱዳን እንድዩ ነቲ ጌጋ ስእሊ ዘሎ ብዓለም ዝወሃቦም ዘሎ እዩ ኣበርቲዑ ዝቃለሰሉ ዘሎ። እንታይ እዩ ዝብል ዘሎ ብሓፈሻ ብዛዕባ ዳዕመ ሰሪዕ ዘሎ መረዳእታ ናይ ዓለማት ንሕና ነጊርናኩም ምስማዕ ስለ ዝሃበኹምና
ካብቲ ውሽጥኩም ዝወፁ ዘሎ ሪፖርታት ጽቡቅ ጌርኩም ከተንብቦ እንተትኽእሉ ፎሬን ፖሊሲ ዝበሃል ዝገበሮ ንኣብነት ዓሚቕ ዝኾነ መጽናዕቲ ገይሩሎ ከትኩም ንዑ አንብብዎ ዳዕ መሰርዕ እንታይ ምዃኑን እንታይ ይሰርሕ ከም ዘለዎን ብኸመይ ይኸይድ ከም ዘለዎም ካብኡ ክትመሃሩ ትኽእሉ ጉዳይ ናይ ሱዳን ክልተ ሓይልታት ይዋግኡ ኣለዉ ኢልኩም ተምፅዎ ዘለዎም ዘረባ ክሳዕ ክንደይ ስቱፒድ ዘረባ ምዃኑ ክርዳእኩም ኣለዎ ኢሉ ናይ መንግስቲ ሰራዊት መንግስታዊ ሰራዊትን መንግስትን ህዝብን ብሓደ ኮይኑ ካብ ደገ ንዝመጽእ ዘሎ ወራር ንዝቃወም ዘሎ ክልተ ጀነራላት እዮም ዝዋግኡ ዘለዉ እናበልኩም ትገብርዎ ዘለኹም እሞኻ ሽምግልና ናይቲ ሃገር ኣክንዲ ምስ መንግስትን ህዝብን ሃገርን መጽኢኹም ኮፍ ኢልኩም ኣብ ካርቱም መጽኢኹም ከይተዘራረቡ ፈቆድ ኣዲስ ኣበባ ዶ በርሊን ዶ ጀነፍሪ ዶ እናበልኩም ጎቦ ትኸዱ ዘለኹም መፍትሒ ከተምጽኢኮምኩም ኢሉ ችግር ከተኽፉ ነቲ ሃገር ናብ ሰላም ከይትመጽእ ክትገብሩ ትጽዕርዎ ዘለኹም እዩ እምበር ዳዕ መሰሪዕ ሓቀኛ ምስሊ ናብቲ እንታይ ምዃኑ ጸብጻብ ድሕሪ ጸብጻብ ወፀኩም ኣሎ ካብ ጆኖሳይድን ደማዊ ገበናትን ዘይሰገረ ክሳብ ሎሚ ድማ ህዝቢ እናሃለኸ ህዝቢ እናበደለ ዝነብር ዘሎ ግደ ሓቂ ዓብይ ግብረ ሽበራዊ ሓይሊ ተባሂሉ ካብ ዓለም ክፅየንን ክንፀል ዝግበኦ እዩ ነይሩ ግን ኢማራት ስለ ዘላ ብድሕሪኡ ገንዘብ ስለ ዘሎ ካልኦት ስለ ዝድግፍዎ ዘለዉ 10 ግዜ ክልተ ጀነራላት ክልተ ሓይልታት ኣብ ሱዳን ይዋግኡ ኣሎ ናበልካ ኣፈቆዶ ካልእ ሃገር ኣብ ኬንያ ዶ ቡጋንዳ እናበልካ ንጎምሸትን ነቲ ነገር ህዝቢ ሱዳን ስቃዩ ከም ዝነውሕ ትገብሩ ኣለኹም ናበለ ኣበርቲዑ ዝዛረብ እዚ ከዓ ናይ ብሓቂ እቲ ጉዳይ ክትፈትሕዎ ትደልዩ ተኮንኩም መፍትሕናቱ ክሳዕ ክንዱ ከቢድ ኣይኮነን ግን በቲ ትገብርዎ ዘለኹም ኣገባብ ክፍታሕ ዝኽእል ፀገም የለን እዩ ዝብሎም ዘለዉ ዕፅር ኣቢሉ ክልተ ጀነራላት ዝበሃል ናሬቲቭ ፕሬዚደንት ኢሳያስ ኣበርቲዑ ተዛረባ እዚኣ ቅቡል ዘረባ ኣይኮነን ንሕና ንሪኦ ዘለና ሃገር በቲ ሓደ በቲ ካልእ ድማ ሽፍታ ዝኾነ ዳዕ መሰሪዕ ዝበሃል ኣብ ሕጊ ዘየላ ኣብ ሱዳን ብናይ ደገ ሓይልታት ብዝተፈላለዩ ገንዘብ ዝተመወሉ ሓይልታትን ሰራዊትን ካብ ካልእ ዓለም ዝመፁ መፅኦም ኣብዚ ብመርሰነሪስ ትሳቀ ሃገር ወይ እውን ንህዝቢ ከሳቂ ኢሉ ዝግበር ዘሎ ወራር እምበር ዕላማ ናይ ፖለቲካ ዘለዎ ወይ እውን ተዛንዩ ተዛትዩ ሃገር ክሃንፅ ዝደሊ ሓይሊ ስለ ዘሎ ይኮነን እዮም ዝብሉ ዘሎ ብሓፈሻ ህዝቢ ሱዳን መራይ ተበዲሉ ዘሎ ግን ሰማዒኻ ይረኸበኒ ቃንዛ ናቱ and he admitted to me that most of the mercenaries who are fighting against my people are of a Colombian origin. Therefore, please, this equation, equating between RSF and the Sudanese armed forces is totally unfair and does not lead to any logical conclusion. The history of the Sudanese armed forces is close to 1 century. Am I right? It's close to 1 century with institutions, trained staff, participating in establishing. መቸም ቃንዛ ናይ ህዝቢ ሱዳን እናራና ከለና ኣብ ከባቢና ኩሉ ግዜ ኢና ንጉህ ከም ኤርትራውያን ብናይ ሱዳን ጉዳይ ዝጉህ ሰብ እኳ ዘሎ ይመስለንን ኣብቲ ከባቢ ካልኦት ኩሎም ከምስሉ ኢሎም እዮም ቃንዛ ናይ ሱዳን ዝስምዖም ዝመስሉ ኤርትራ ናይ ብሓቂ ጉዳይ ናይ ሱዳን ይስምዓና እዩ ፍኮርስ እቲ ህዝቢ ዶብናትና ዓብ ዶብ ኣለና ጥራይ ኣይኮነስ ኣብ ቃልስና ኣብ ታሪክና ኣብ ነዊሕ ክፋል ናይ ታሪክና ፅቡቅ ኣበርክቶ ዘለዎም ሃገር ስለ ዝኾኑ ንሕና ብፅቡቅ ኢና ንሱዳን ክንሕግዝ ተኽኢልና ተደየልና ድማ ንሱዳን ክንፅይቕ ኢልና ንብገሰሉ ምክንያት የብልናን ሱዳን ንነዊሕ እዋን ብፍፁም ነቲ ከባቢ ዘይግደሱ ናቶም ኣጀንዳታትን ሃይማኖታዊ ፀቢብነትን ዝነበሮም ነቲ ሃገር ይሕምስዋ ነይሮም ንኢትዮጵያ ኣባይ ሃገር ሓያል ሃገር ኢሎም ስለ ዝኣምኑ ናታ ኩርኩር ኮይኖም ድማ ንኤርትራ ኣብ ምብልሻው ብዙሕ ይሰርሑ ነይሮም እዮም ዋጋ ናይቲ ኩሉ ዝገብርዎ ዝነበሩ ተንኮል ቶም መራሕቲ ይፍደይዎ ኣለዉ እቲ ህዝቢ ግን መስኪናይ ኩሉ ግዜ ፀዋሪ ህዝቢ ኤርትራ እዩ ነይሩ ካብቲ ናይ መወዳእታ ደረጃታት ብዙሕ ክፋእ እንዲ ዝግበር ነይሩ ንኤርትራውያን ብፍላይ ንስደተኛ ኤርትራዊ ምብዳል ኣም ሪሊ ሶሪ ኣብ ሊብያ ነዚ ማረ ስቃይ ዝነበረሉ ግዜ ይዝክር ብሓርካት ሃገሮም እንታይ ኮይና ሪናያ ኣብ ሱዳን ቅድሚ ምፍራሳ ክንምንታይ ኣብ ልዕሊ ኤርትራውያን ገበናት ይገብሩ ነይሮም ክሪኦ ከለዎ ማራዮም ኣኽፊኦም ነይሮም እና ዊ ኖ ዌር ዴይ ኣር ማለት ንህዝቢ ኤርትራ መስኪን ህዝቢ እዩ ሰሪዑ ክነብር ዝደሊ እዩ ንዓድኻ ከበላሹ ንዓድኻ ክፅይቕ ኢሉ ዝመፅእ ኣይኮነን ስለዚ ንኤርትራውን ተኽበርካዮም ኣምላኽ ዝፈትዎ እዩ ሽግሩ ፈሊጥካ ብኩ መዝሚዝካ ከተሳቀዮን ተፈቲንካ ድማ መቸም ሓደ ግዜ ኣውያት ናይ ውፅዓት ቀልጢፍ ናብ ኣምላኽ ዝበፅሕ ወይ ናብ ኣምላኽ ሲበፅሕ ዝበሃል ንሕና ስለ ዝበልናዮም ከምኡ ኮይኖም ይብል ኣለኹም ግን ዝገበረሉና ፅቡቅ ይበፅሕ ሱዳን ኣይግባኦም ንዚ ጉዳይ እዚ ክንሪኦ ከለና unfortunately ኤርትራ ኣትሊስት ውዕለታ ትመልስ ኣላ ንሶማልያ
يغني لنا لاتوم يعني تسجبروا لنا بركتو ني سودان ون تكالنا نقبر مالنا يغني لنا بلونا له توم كالوت جن تكم شامو هجي نابتي ناي تقراين ناي سمنون قصنا كنسجر فلا بلتقنا كعبرم دليس لزلو zone blueprint. To understand the mechanics of this looming third war, we must look at Asmara. Since the signing of the Pretoria Peace Agreement in 2022, relations between the federal government of Ethiopia and Eritrea have completely soured. Paralyzed by an intense fear of an Ethiopian sovereign march to the sea, President Isaias Afwerki has shifted into a hyper-defensive, preemptive posture. Asmara's core strategic goal is simple: ensure that the formal Ethiopian National Defense Force, ENDF, can never comfortably approach or mass near the Eritrean border. To achieve this, Eritrea has systematically begun arming, funding, and training various internal Ethiopian dissident networks and armed opposition groups. More shockingly, Asmara is attempting to transform the entire northern regional state of Tigray into a massive, heavily armed buffer zone. انتايم زبل بلتقنا نهوحات من سيرترا بتقرأي حزو سراويت إثيوبيا نغي قرب يلو تغلال لايو أنصارنا أنكيدو زلو دهرو البريتوريا جمهورية زبل زلو ويل سيكون انت قدايناتكم قدايكم قرب كبت زبالي تقارب بعلم اللوو بعلم كنقروهم كنرينا سلسته نجار قال هنا حدا زوج زي فلت كم دمس فحني حلفو دمسهم بالله دمس مسائلات زي فلت زنور منسي وزي كان فلته حتى قد حمد زخاني يقول له استعد غير عتك العيلو زمكتي كله وزقت سنة حازقن تمام كيلو زي نور كل وسيبي زي نور عقل كل وسيبي كلاي بعلها عرسم كل خل غيرك بعلها خبت تدحل حسب من الفطيري حدزي كلاي تمالي صلاة خوينا وزوق زنورو تخونا محازة تخونا تضي يكون حي وقوة الحزي معنا وصغيو معاتهم من كنسيو كم تريو زلهم حرك هابتي أمنا أفريه ومزلو زصمدو زبحال مستقراي زقبر زلو نتقراي كهرم وايد ليسلو زلو أمنا بتصمدو نايت حزبي سقات سمعي ومالو بلتقنا and كم تريو زلهم زيك قصالي كم زنا قبركا كل حيلتات أنصارهم يمتص كم زلو يمزقبر زلو ويل أبرسهم زلو فرهي إرتراز خونه قبركم يتخلنا ورجلن كان تجارها حدافيتو حجر نخون اللي من قدون كونه الله يبللو بزح أسايمنت لنا زي تبوي زي إلك كومنتاتر محاكم زي مانشستر ليفربول اللي تتصوت انت له تو كوستلي ليسن وسيدان زي له كرأي خنا ما يطلو على نايلة حسن نتفت يطعنا خليوني لأن تقعزو ناتسنت بعزو ناس هاجر مسرات يطعنا خلي لذا حسو يتين ودقتن نخين قوة المخنيا سخون هو كانت عدتاتون ترعيو أنا وتقرأي زر عيلو ملكعن تحستن وسيركا جزء زخون أيون يو ديترمنت حزس وس عبي بوت حيز دلو بنهات يرديت محبر سواء ودسكالة نشتري أو تقرأ حزي كم حدا شكر كرر له كرر يولنا يولن محبر سواء ودسكالة جن بخلهم طب محبر سواء تكون خلنا بقول وقت يزلوا تبيهر كتصل غير وزني نقول لا يتلوز بحر بوليتيكال مرحنة نحد الناس شجر اللي نايلو فقدوج أو تعاون عليه نحد الناس شجر كيكونه ناي أنفت قلت زلوا مخانو بزر من قدي تبيهر كتصل زجوره فابريك سنة محور سوال دسكالم تلو وزي أي سرحنا عزيز محور راوي كنا تعتنا زي دحرة اللي نادو قال لنا إلى السامح يعني نوع عليه وسخة
ግን ትገዛኢ ኣብቲ ብሔራዊ መንነት ዘሎ ህዝቢ ትገዛኢ እቶም ሳስቴን ክንገብር ክንቀፅል ዝገብሩና ባእታታት እዮም ምንም ናይ ማሕበረሰባዊ ድሕረት የለን ከም ትሪቦም ዘለኹም ጌታቸው ረዳ ንኣብ ንምድሓን ዘይገብሮ ነገር የብሉን መዓልታዊ ኣብ ሶሻል ሚድያ ኣብ ካልእ ኣርቲክልስ እናፀሓፈ ንኣብ ንምድሓንን ንህወሓት ንምኹናንን ረዊሕ ርሕቀት እዩ ዝኸይድ ዘሎ ሓዳሽ ፒስ ናቱ ወይ ፅሒፍዋ ዘሎ ብዛዕባ ናይ ወርቂ ጎልድ ትራፕ ኢሉ ወርቂ ናይ ትግራይ ዘጋጠመ ዛንታ ኢሉ መራሕቲ ናይ ጀነራላትን ሓለፍትን ናይ ትግራይ ነቲ ወርቂ ኣብ ምውሳድ ዝጓየዩ ከም ዘለዉ ብዙሕ ክዛረብ ዝፍትን ወርቂ ናይ ትግራይ ብዓብዩ መን እዩ ዝወስዶ ዘሎ ኣብይ ኣሕመድ ብዛዕባ ኣይግደስን እዩ ካብቲ ወርቂ ወሲዱ ንትግራይ ዝኾነ ይኹን ባጀት ይሰድድ ከም ዘየለ ይፈልጥ እዩ በታይ ሂ ደዝንት ኬር እቶም ተጋሩ ጀነራላትን ኮማንደራትን ይሰርቅዎ ኣለዉ ንዝብል ኣርስቲ ግን ከም ሕሱም ከንሸራሽርዋ ኢኻ ትሰምዕ ዝኻ እንታይ ደረየካ ኣብ ትግራይ ካብቶም ናይ ደገ ፀላእትናቶም ቀንዲቶም ኣንጻር ትግራይ ዝቃለሱ ዘለዉ ሰባት ንሶም እዮም ገዲዶሞም ዘለዉ ኣነ ክሪኦ ከለኹ ናይ ትግራይ ዝዓበየ ፀገም ካብ በዓል ጌታቸው ረዳን ፃድቃንን እቶም ወደን ጥሩዶ ድጭሩ ዝበሃሉ ከምኡውን እቶም ኣብቲ ሰርክል ዘለዉ ዝዓበየ ፀገም ናይ ትግራይን ብድሆ ናይ ትግራይን ንሳቶም ኮይኖም እዮም ዝስምዑኒ ስለዚ ዳርጋ ዓቢ ብዛዕባ ትግራይ ምዝራብ ናብኣቶም ገዲፍዎ እዩ and they are doing an outstanding job ነቲ ነገር ኣብ ምብልሻው ብዛዕበየ ደረጃ እዮም ሰርሕሉ ዘለዉ ኣብ መወዳእቱ እንታይ ክኾኑ እዮም ብዘየገድስ እቲ ጉዳይ ግን ኣዝዩ ዘተሓሳስብ እዩ ዘሎ እዚ ከምዚ ኢሉ እናሃለዎ ከሎ ንነገራት ኩሉ ግዜ ናብ ኤርትራ እናፀጋዕካ ምስ ኤርትራ እናተሓሓዝካ ኤርትራ ትገብሮ ዘላ ኤርትራ ትኾኖ ዘላ ኤርትራ ከም ዝበለት ኤርትራ ከም ዝገበረት መወዳእታ የብሉን ትዘረባ ፀገማቶም ኣብ ኢዶም ከሎ ናብ ኤርትራ ገፅካ ጥራይ ምጥማት ላይክ ኣደኖ ሕማም ዲኻ ክትብሎ ፅላለ ዲኻ ክትብሎ I just don't understand ግን ብዝተፍሐ መልክዕ ሕጂ ከዓ ሓዳሽ ትዮሩ እዚያ ዘረባ እዚያ ካብ ትመፅእ ኤርትራ ምስ ግብፂ ትገብሮ ዘላ ኣናዊፃቶም ኣላ ንብል ኣለና እዛ ናይ ዓሰብ ትበሃል ካብ ትመፅእ ድማ ከዓብ ጨርቆም ክድርብዮም ደልዮም ዘለዉ ብዝኾነ ንሕና ምሕረት የውርደልኩም ኢና ንብለኩም ሰብ ክሓምም ኣይክእልን ፕሬዚደንት ኢሳያስ ፕሬዚደንት ናይ ኤርትራ ክሓምም ኣይክእልን ፀገም ክመፁ ኣይክእልን ዝብል ሰብ የለን ኩሉ ሰብ ክሓምም ይኽእል እዩ ሰባት ኢና ሓፂን ለበስ ሰብ የለን ኣብዚ ናይ ጥዕና ፀገም ከጋጥሞ ይኽእል ዓብን ንእሽተይን but you have ካብቲ ሕማም እቲ ዝገድስ ሽግር ኣለኩም ሶ ናይ ግላዊ ፀገም ናይ ሕማም ጥራይ ዘይኮነስ ባይ ዘ ወይ ኣብ ጌታቸው ረዳስ ለንቀነ ባዕሉ ይዛረቦ ነይሮም ናይ ፓንክሪያስ ፀገም ከም ዘለዎ ገለ ይዛረቡ ነይሮም ሶ I don't know እቲ ናይ ጥዕና ናይ ኣምላኽ ጉዳይ ኮይኑ it's not going to be ንዓኻትኩም መፍትሒ ክኸውን ኣይኮን ዘለኩም ፀገማት ኣዝዩ ከቢድ ስለ ዝኾነ ፀገማትኩም መፍትሒ መሓሸኩም and merciless በትግራይና በኦሮሚያ ክልሎች የተፈጸሙና የሚፈጸሙ ጥቃቶችን አንስተው በተለይም ባለፉት ዓመታት በአማራ ክልል የደረሰው ግን ከዓለም እይታ የተደበቀም የዘር ማጥፋት ዓላማም ያለው ነው ብሏል። ከ4600 በላይ ትምህርት ቤቶች ተጎድተዋል አሊያም ወድመዋል። በአማራ ክልል ከሚገኙ ህፃናት መካከል ወደ ትምህርት ቤት የሄዱት 21 በመቶዎቹ ብቻ ናቸው። በዚህ ክልል በተከፈተው ጦርነት ሳቢያ በ10 ሺዎች anyway ናይ መወዳእታ ቪድዮ ናተይ እዚኣ ክትከውን ኣብቲ ናይ ኤርትራ ቅድሚ ምስጋረይ በጣም ሀገሯን ከምትወድ ሀገሯን በጣም በፍቅር ከምትወድ ሴት አንዷ እኔ ሰው ሊሰደድ አይገባም ሴት ቢኖር እኔ ሰው መሰደድ አለበት እዚች ሀገር ላይ ሊኖር አይገባም ሴት ደግሞ ሁሉ እኔ መንግስት ወይ ግደልን በቃ ማለት በቃ እንዲሰችት ታርገ ህይወታችን እንዲመስክልክልክል አርገ ማለት ህይወታችን ለምን አጨርሰንም በቃ አንዴ መተር በሳራይ ሁላችንም እንዲህ በቃ ይለ በቃ መከራችን አብስተን መከራችን ከመታደው ለምን አገለን ምን አይነት ህይወት ነው እያኖርከን ያለው ግን ምን አይነት መንግስት ነው የመጣው ያ ሽግር ይምፅሎም ዘሎ ተራ ህይወት ክነብር ዘይክእልሉ ደረጃ ፈጢርሎም ኣሎ መራይ ከቢር ዘሎ ተዓዲ ተዋጋታት ካብ ክፃወርዎ ዝኽእሉ ንላዕሊ ኮይንዎም ዘሎ እዮም ዝብሉ ዘለዉ anyway it's a very sad and ተስፋ ንገብር እቲ ኩነታት ገለ መፍትሒ ክረክብ ኣብ ናይ ኤርትራ ክንሰግር ኢና ሕጂ መጀመርያ ኣብ ናይ ኤርትራ ክሰግር ከለኹ በዛ ሓንቲ ዜና ድየ ክብላ ወላ ሓበሬታ ድየ ክብላ ተኣምር ዝኾነት ሓበሬታ ክጅምር እሳ ድማ ዝትሪእዎ ዘለኹም ኣብዚ ናይ ኢትዮጵያ መፅሄት ይውፅዎ ነይሩ እንተኮይኖም ከመይ ዝበልዎም እዮም ናይ ዝኾነ ፅቡቅ ገይሮም ይሓገሱን ኣሎ ኣብዚ ፅቡቅ ገይሮም የተወ ናብ ካልእ ግዜ ከምፃልኩም ክፍትን እየ ነዚያ ትሪእዎ ዘለኹም ሚት ይብራህ ተስፋ ዝጊ the Eritrean refugee
who challenged corporate bias and grew a US company's African revenue from 150 million to 3.8 billion US dollars. ኤርትራዊ ይብራህ ተስፋዝጊ አቶ ይብራህ ተስፋዝጊ ኮርዒዳ ዝኾነ ማለት ኣይፈልጦን ያኔ ግን ንሓንቲ ካምፓኒ ናይ ኣሜሪካ ጀነራል ኤሌክትሪክ ትበሃል ናይ ኣፍሪካ ጨንፈርናታ ሓደ ንእሽተይ ትካል ኣዝዩ ዓብዪ ነይሩ ብኣታቶም ግን 150 ሚልዮን ጥራይ ኣታዊ ዝነበሮ ወይ እውን ረብሓ ዘምፅእ ዝነበረ ካብ 150 ሚልዮን ናብ 3.8 ቢልዮን ዘደየቦ ኣንተር ዝኾነ ቁጠባዊ ክኢላ ከም ዘለና ክትፈልጡ ዶ የክብለኩም ደልየ ዝኸበረ ክቡር ይብራህ ተስፋዝጊ ኤርትራ ክንደይ ዓይነት ሰባት ከም ዘለዋ ጥራይ ክትፈልጡ ኢለ እየ This is incredible story. مخاب جنرال إلكتريك جيجا يخلع لي برناي توماس إديسون يا مثلا تا كامباني لمسرتها مثلا جيجا يخلع لي أنت كابتن عبيت كامباني تازنا براي نبزن زحلف عمتها تجيب بزوح كاب ستوك ماركت وريدا قال لما بزوج جماعة قاتي مو منيرو كامباني عبيس اللي زخونه كي يسمع كاي خلي قال كفالنا تبسن كزوم consulting advisors قال لما بزوج جيجا تاتا فاتيمو استراتيجينا تا كل جي نبلا شو خيدم زبل زربانيرو بزوج ارتكلز كتب بتقول يوم بعد بوستن كونسلتنج جروبس كلام لبزو انا لازم زغبرونا ንሱ ገሪብካ ነዛ ዓባይ ከፋል ላይ ናይ ኣፍሪካ ጨንፈር ኣብዛ ዓበይ ደረጃ ዝወሰዶም ሓያል ዝኾነ ኤርትራዊ ኤግዜክቲቭ ኢና ንርኢ ዘለና ናይ ብሓቂ ዘኹርዕ ኣብ ካልእ ግዜ ዝበለፀ ክገብረልኩም ክፍትነ ሮል ዊዝን ኣብ 2003 ዝጀምሮ ነቲ ስራሕ ሽዑ ተረኪብዎ revenue skyrocketed from 150 million to 3.8 billion in just 3 years, turning the region into one of the company's fastest growing and most profitable business hub. Wow. What an achievement. نبحك زخرة أبكالك زيادة صبوغ research غير خمسة الكمي أنبساكن بلون دلينا يرترا good stories لزخوني نغطل كاليتي لنكنك اب Regional Director. I'm Mohamed Janabi, the Regional Director of WHO Africa here in Asmara, Eritrea. There are a lot of things our office as WHO is doing together with the government of Eritrea, The determination I saw here investing on primary health care. They have in other countries they call community health workers. Here they are called barefooted doctors plus the community health workers. ናይ regional director ናይቲ ውድብ ጥዕና ዓለም እንድዩ ብዙሕ ግዜ ብፍላይ ኣብ ዓውዲ ናይ ጥዕና ኤርትራ ተመዝግቦ ዘላ ወትሩ ምስ ኣመስገኑ እውን ናይ ብሓቂ ክብረት ምስ ሃብዎን እዮም ምስ ኤርትራ ድማ ብዙሕ ክሰርሑ ከም ዝደልዩ ኣብቲ ናይ ኤርትራ ዶኩመንታሪ እውን ርአ ነይረ ንሱ እውን ብዙሕ ኤርትራ ትኸዶ ዘላ ብዓቕማ ኣብ ዓውዲ ጥዕና ብዙሕ ፅቡቕ ነገራት ከም ዝግበር ዘሎ እዩ ዝገልፅ ንመራሕቲ ብፍላይ ንዓውዲ ጥዕና ዝመርሑ ዘሎ ኤርትራውያን ናይ ብሓቂ ዝሕጉስ ምዃኑን 70% ህዝቢ ኤርትራ ኣብ ገጠራ ስለ ዝነብር ድማ ኣብ ገለገሊኡ ብእግሮም እናኸዱ ሕክምና ዝህቡ ክታበት ዘግብሩ ብእግሮም ዝኸዱ ከምቲ ናይ ግዜ ሰውራ ዝነበረ ሞዴል ትኽተሎ ኤርትራ ናይ ብሓቂ ዝድነቕ ስራሕ ይስራሕ ከም ዘሎ እዩ ዝዛረብ ያ ሚን ኣብ ዓውዲ ጥዕና ሓገዝ ይግባእ ኤርትራ I don't know كنت منتاي حاجة تركب إيرترا جن بزح صبغ صراحة كم تسرح يوم زمسكرو مسكرناتنا UN دماغ. By the center they have the basic things to start any open heart surgery. This is a molecular lab here in Eritrea. It can pick a range of diseases, and WHO is here to work with the government. The priority of the government to strengthen when we call of resilient health system. مستي إيرترا خد كده تدليني إيرترا بتدخل وكن حق زينا ندلي أبزنا مليكولر لابوني ماتو نقرأ من قدام أبزي حنت الزارب على نبي حق تجرمت ندي تفلتو كتما كرنيو كرن دان تغبر كيدو نتوم زيت. Here in the town of Karen, and I'm visiting the Azel Pharmaceutical. Health security for Africa, investment on local manufacturing. Now this is actual. It has moved from theory, they've walked the talk. So really, on behalf of WHO, we really congratulate the government of Eritrea. كم زعينة pharmaceutical company بعلوم مدهني كفري زغلو لما نسيرترا نكو حق وسكا نكو أبزبك عاكم كنبلو من عند اليوم زبلو زلو كلاتهم يوم بتي إيرترا بتي بعض ما تقبروا
يس كتبابع وايد اليوم كتبت تخلي خاجن إمبرس كم زجبرهم سكاب قالاتهم ترويه خاب سلزي أبزوح نجارات في الله بتمرتنا بتعنان صبوز خونه قسقاس كم استجبري في الله أب قابنا كبابون صبوز خونه لو تكم زلي نجريم زخونه زون زعب عدهم زعب عزي مدهنيت نيتنا نزين فضل زنبرنا المفلاتي له ثاني مود أتكفل بزيها كنود مالتشو. Yeah, we did a super incredible job. We were really calm. We just focus in our job, and we stay humble. Actually, we just. بيني مچم دحر خندي طفينا نيرو تور دي فرانس ابز دالو لزلو تأمر زخونه بقعات هاريو تأمر زخونه وصيت كم زمصه نتوم زيراهم نشتي كفال كنريكم دفقدولنا انتو خينو مالتيو انت تقريصا ግን እለያ ይለውናለው ማለትዩ ስለዚህ this was ታናይ መወዳታ ኪሎሜትር ዲያወላ ቁርብ ትለይ ከተርፋ ከለዩ ቢኒያም ተአምር ዝኾነ መንቅስቃስ አርዩ ትራዲኮነስ ቲ ጋንታናቱን بحቂ ዝሕጉስ መንቅስቃስ አርዮም ክብል ኸሊያነ ምክንያቱ ጽቡቅ ዝኾነ ሊድ አውት ገይሮም ለኔሮም አካብታ ናይ ቀረም ጋንቱ ብዙሕ ዘይረኽቦ ዝነበረ ንሱ ድማ ነታ ተፈጥሮት ልዕድል ማክሲማም ተጠቂምላ أبزيا قرب مسبلو تكاميرا نبغى مسكربة كدمس خبر. In front, Hererholz just Max up through the middle now for Biniam come NSN. Still no sign of Alpecin Premier Tech for Jasper Phillips and also not of Sudal Quickstep for Tim Merlier right in. Really together on the right hand side and we still can't see Merlier, not from this shot at least anyway. Hererholz, it's going to be a close one in. Two riders still in front of Max Kanter, and now come Alpecin, it looks like on the left hand side, Alpecin are making a late charge for this, and Hererholz, is he going to make it? Well, maybe they're going to come too late. Hererholz is hanging in there. The lead out trains come now. XTS Astana for Max Kanter. Biniam being brought forward. The rush starts from behind, and they're going to swamp him. Hererholz is going to get caught. The sprint now opening up. He does everything. It's too late. They've caught him. Kanter comes on the left of picture. Biniam up the middle. Tim Merlier behind Biniam Gourmet. Biniam coming through the middle, and it's Biniam who wins. The last 3K, and my team did super amazing job, and yeah, I'm super happy to win here in Belgium. It's super nice always to win in Belgium, and I training also quite a few times in this road, so I know a little bit the finish and everything. So, and this finish suit me really well. It's slightly uphill, and yeah, I'm just happy to finish off my teammate. Good job. Yeah. كم تري وزلهم بيني كني تور دي فرانس أبز دالو لزلو كم زي عينت قدامي موسى نمغرالو نموتيفيشناتو ولا نتجانتاناتو نزقبرو وزلو سرح وتسيت يوم تسألهم سلزلو نزبالة مدلاوات تقبري دفولت بوتايو بالجم دما كالي تهاجرو خينات سمع مخنات باي جميرو نزي نبشكلة عالم كنبلا نخلينا بزي زل على درجة لازم كم درجة هاجرو كالي تهاجرو خينات سمعوا بعد انترمارشا ونوصل زنبرت We have 10 seconds boni now also for the GC. Is that something that you aim for to win this Baloise Belgium Tour? Yeah, I think obviously as a sprinter you don't have a lot of opportunity to win a leader jersey. So, but this kind of stage race, it suits me really well. أرجي سوين صبوز خنا نطبي إسكال لها فتني خايب لو ولا دحين نريو زخنا بيني وحق سكا وقعب كم زعوت تملسكا أنا بحق زخر دحقوس أبزغ دماغ زبلت عوتات نمني لنبيني يقفكم لما يترسعلو يغني لنا كنيا سما تاسلو زخنا بزي هنود ولدي جدانو حلنا أخيدك مريرا يكحزنو سلاقينا كورمخ صدقو أيتننو بنصارو قداء كرعتا حبدنو صلاد قفوميو مرد برهان كوينو هو سلام كوينو